ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም ኣነ ዓኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ሎም ድማ እዚ ፕሮግራምና ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም ስለዚ ንጎ ሰዓት 5 ዝወርድ ንጎ ሓጺር ቃል ናይ 7-8 ደቂቃ ንመዓልቲ ዝኸውን ንካፈለሉ ፕሮግራም ንጎ ኣቲኹም ተኻፈሉ ሰብስክራይብ ግበሩ ቻነልና ምስክርነታት ዘለኩም ከኣ ፕሊስ ምስክርነትኩም ንገሩና ኣብትናትና ፌስቡክ ኣቲኹም ኣብ ሜሴንጀር ክጽሕፉልና ትኽእሉ ኢኹም ምስክርነትኩም ምኽንያቱ ምስክርነትኩም ክንሰምዕ የድልየና እዩ ኦኬ ሎም ንካፈሎ ቃል ክርስቶስ ስፍራና እዩ ዝብል እዩ ክርስቶስ ስፍራና እዩ ዋው ሪኢኹም ክርስቶስ ህይወትና ጥራሕ ኣይኮነን ክርስቶስ መንገድና ጥራሕ ኣይኮነን ክርስቶስ ስፍራና ኻዩ አሜን ነነብረሉ ስፍራና ክርስቶስ እዩ ኢየሱስ ጎይታ እዩ ከምዝ ክንሓስብ እንተዳ ጀሚርና ካለ ዓይነት ህይወት ክንነብር ክንጅምሪና ኢሲ ካብ ኣብ ትዘለኻዮ ሃገር ምህላውካ ንላዕሊ ብስጋ ማለት እዩ ኣብ ክርስቶስ ብመንፈስ ምህላውካ ነዚ ነገር እዚ ኮንሽስ ብዙኾንካዮ መጠን ካለ ዓለም ካለ ክብሪ ኣብ ህይወትካ ክትገለጽ ኢኻ መጽሐፍ ቅዱስ ቆሎሴ ምዕራፍ 1 ከምዚ ይብል ካብ 12 ናብ ግደር እስቲ ቅዱሳን ኣብ ብርሃን ዘብቅዐና ኣቦ እናመስገንኩም ንሱ ካብ ስልጣን ጸልማት ዘውፅአና ናብታ መንግስቲ ፍቁር ወዱውን ኣእተወና ሪኹም ናብታ መንግስቲ ፍቁር ወዱውን ኣእተወና በጣዕሚ ይዝገርም ቅድሚ በዛ ሓድሽ ህይወት ዳግም ዝተወለድናሉ ኣብ ክርስቶስ ዝስፍሩ ህይወት ቅድሚ በዚ ህይወት ዳግም ምውላድና ኣብ ጸልማት ኣብ ናይ ጸልማት ዓለም ኣብ ሰይጣን ዝገዝአሉ ስፍራ ኢና ነብር ነርና ሪኹም ኣብ ጸልማት ኢና ነርና ልክዕ ክርስቶስ ንልብና ምሰብረህሉ ግን በሓድሽ ህይወት ኣብ ሓድሽ ስፍራ ኢና ኣቲና ኢሲ ናብ መንግስቲ ፍቁር ወዱ ናብ ክርስቶስ ኢና በጺሕና ብክርስቶስ ናብ ክርስቶስ ኢና በጺሕና ንሕና ናቱ ኣካል ኮይና ኢሲ ናቱ ኣካላት ኮይና ኣብ ኣካሉ ኢና ኣቲና ከምቲ መጽሐፍ ቅዱስ ዝብሎ ኣነ ጉንዲኤ ንስኹም ድማ ቅርንጫፍ ኢኹም ይዝብል ስለዚ ዘለናዮ ስፍራ ኣቲናዮ ዘለና ቦታ ክርስቶስ እዩ ሕሰቡ ኣሕዋት ኣብዚ ክርስቶስ ዝበሃል ክብሪ ኣብዚ ክርስቶስ ዝበሃል ህይወት ኣቲና ምህላውና ንሕሰብ ኣብ ክርስቶስ ከም ዘለና ብዛሓሰብናዮ መጠን ኣብ ዘመን ህይወትና ካብ ክብሪ ናብ ክብሪ ምኻድ ኣይነቋርጽን ኢና እቲ ሽግር ግን ካብ ብመንፈስና ኣቲናዮ ዘለና ክርስቶስ ብስጋና ዘለናዮ ዓዲ እሱ ንእምሮና ስለ ዝቆጻጸር ነቲ ዘለናዮ ዓዲ ዝመስል ህይወት ንነብር ሕሰቡ ሎሚ ካብቲ ዘለኹሞ ብስጋኹም ዓዲ ሓሊፍኩም ብመንፈስኩም ኣቲኹሞ ዘለኹም ክርስቶስ ንዑ ሕሰብዎ ደሞር እዚ ነገር እዚ ብዝሓሰብና መጠን ህይወት ክበዝሕ ይፍላይፍና ናይ ህይወት ናብራ ክንነብር ኢና ናይ ህያውያን ጉዕዞ ክንጓዓዝ ኢና ምኽንያቱ ኣብ ክርስቶስ ዝቕምስል ነገር የለን ኣብ ክርስቶስ ዘይፈሪ ነገር የለን ኣብዚ ስፍራ እዚ ውጽኢት ዘይምጽእ ነገር የለን እዚ ስፍራ እዚ ንኹሉ ውጽኢታዊ ዝገብር ንኹሉ ትኽክለኛ መልክዕ ዘትሕዝ ስፍራ እዩ ኣብዚ ስፍራ እዚ ድኻም የለን ኣብዚ ስፍራ እዚ ሓጢአት የለን ኣብዚ ስፍራ እዚ ድኽነት የለን ምኽንያቱ እዚ ስፍራ ኣዝዩ ሃፍታም እዩ እዚ ስፍራ እዚ ኣዝዩ ናይ ክብሪ ስፍራ እዩ ስለዚ ኣብዚ ስፍራ እዚ ምህላውኩም ደጊምኩም ደጋጊምኩም ሕሰቡ ኣብዚ ስፍራ እዚ ምህላውና ደጊምና ደጋጊምና ንሕሰብ ሽዑ ኣብ ህይወትና ነዚ ስፍራና ዝምጥና ብራ ክንነብር ክንጅምሪና ኣነ ንስኹምን ኣብ ክርስቶስ ኢና ነብር ክርስቶስ ስፍራና እዩ ክርስቶስ ስፍራና እዩ ስለዚ ዘለናዮ ስፍራ ንሓዘን ዝምቻ ኣይኮነን ዘለናዮ ስፍራ ንፍርሒ ዝምቻ ኣይኮነን ዘለናዮ ስፍራ ንውድቀት ዝምቻ ኣይኮነን ኖ ኣብዚ ስፍራ ምውዳቕ የለን ኣብዚ ስፍራ ሰንከልከል ምባል የለን ከምቲ ሐዋርያ ዝበሎ ብጎይታን ብጽንዓት ሓይሉ እንታይ ግበሩ ይብል በርትዑ ንምንታይ ኣብኡ ስለ ዘለኹም ካልእ ዘበርትዐኩም ሓይሊ ኣየድልየኩምን እዩ ናትኩም ሓይሊ ኣየድልን እዩ ናይቲ ዘለኹሞ ስፍራ ሓይሊ ግን ተጠቀሙሉ ይሲ
ናይቲ ዘለኹምዎ ስፍራ ክብሪ ግን ተጠቀሙሉ ናይቲ ዘለኹምዎ ስፍራ ጸጋ ግን ተጠቀሙሉ ሪኹም ከምቲ ንጢሞቴዎስ ዝመዓዶ ሐዋርያ ጳውሎስ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል በቲ ኣብ ክርስቶስ ኢየሱስ ዘሎ ጸጋ በርትዕ ሎሚ ኣሕዋት ኣብ ምንታይ ዓይነት ኩነታት ኢኹም ዘለኹም ኣእምሮኹም ናብዚ ኣነ ዝብለኩም ዘለኹ ሓሳብ ኣምጽዎሞ ብሓቂ ድኹማት ከም ዘይኮንኩም ብሓቂ ዘይትስነፉ ሰባት ምዃንኩም ብሓቂ እቲ ዝስምዐኩም ዝጸንሐ ስምዒት ሓቂ ከም ዘይኮነ ክትፈልጡ ኢኹም እስከ ንቑርብተይ ደቓይቕ ሕሰቡ ሕጂ ኣብ ክርስቶስ ኣለኹ ኢልኩም ሕሰቡ ሕጂ ኣብ ክርስቶስ ኣለኹ ኣብኡ እንተደኣ ኣለኻ ብእኡ ጥራሕ ኢኻ ትነብር ኣብኡ እንተደኣ ኣለኺ ብእኡ ጥራሕ ኢኻ ትነብሪ ኣብኡ ምህላውኪ ብዝሓሰብክ መጠን ሕድሳት ኣብ ህይወትኪ ክትርኢ ክትጅምር ኢኺ ኣብኡ ብምህላውኪ ብዝሓሰብክ መጠን ካብ ሰዓርቲ ትበልጽ ምዃንኪ ክትፈልጥ ኢኺ በዚ ዘፍቀረና ኣጸቢቕና ንስዕሪና ከም ዝብል ቃሉ እዚ ዘለናዮ ስፍራ ኣብ ህይወት ሰዓርቲ ገይሩ ዘንብረና ንሱ እዩ እዚ ዘለናዮ ስፍራ ናይ ኤክሰለንስ ናብራ ይሲ ክንነብር ዝገብረና ንሱ እዩ ምኽንያቱ ኣብዚ ስፍራ ዝኾንካ ውድቀት የለን ኣብዚ ስፍራ ዝኾንካ ስንፍና የለን ክርስቶስ ህይወትና እዩ ክርስቶስ መንገድና እዩ ክርስቶስ ንነብረሉ ዓለምና ንነብረሉ ስፍራና እዩ ስፍራና ክርስቶስ ይበሃል ሃሌሉያ እስከ ከምዚ ኢልና ናውጅ እግዚአብሔር አቦ ኣብ ክርስቶስ ስለ ዘብጻሕካኒ የመስክነካ ኣለኹ ክርስቶስ ዓለመዩ ክርስቶስ ዝነብረሉ ስፍራ እዩ ናተይ ስፍራ ናይ ክብሪ ስፍራ እዩ ናተይ ስፍራ ናይ ጸጋ ስፍራ እዩ ናተይ ስፍራ ናይ ዓወት ስፍራ እዩ ኣብዚ ስፍራ ዝውድቀት የለን ኣብ ዘመነይ ኣይወድቐኔ ኣብዚ ስፍራ ጌጋ የለን ኣብ ዘመነይ ኣይጋገኔ እዚ ስፍራ ፍርያማ ዝገብር ስፍራ ናተይ ስፍራ እዩ ኣነ 24 ሰዓት ኣብ ክርስቶስ የዝነብር ኣብ ህይወት የዝነብር ኣብ ክብሪ የዝነብር ኣብ ዘመነይ ኩሉ ካብ ክብሪ ወፃኢ ኣይከይድኔ ኣሜን ኣምላኽ ሰማይ ይባርኽኩም ሎሚ ንጎይታና ኢየሱስ ክርስቶስ ወሲንኩም ተቀበልኩም ሰባት በዚ መዓልቲ ዝዕድመኩም ጽባሕናትኩም ኣይኮነትን ሎሚ ንጎይታ ተቀበሉ ወሲንኩም እቶም ዝወሰንኩም ሰባት ጎይታ የድልየኒ ትብሉ ዛጸሎት ምሳይ ጸልዩ ህይወትኩም ክትቀይረውኩም ያ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ኩሉ ድማ ፈጺሙ ከም ዝኸፈሎ የአምን ኣለኹ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ የአምን ኣለኹ ኣብ የማን ኣምላኽ ከም ዝተቐመጠ የአምን ኣለኹ ንኢየሱስ ክርስቶስ ብምእማነይ ካብዛ ሰዓት ውሉድ ኣምላኽ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ብሽም ኢየሱስ በእምነት ይቀበለካ ኣለኹ አሜን እዚኣ ዝወሰንኩም ብጣዕሚ ሓጎሰኩም በዚ ብታሕቲ ዘሎ ጌርኩም ኮንታክት ግቡርና ዘድልየኩም ሓገዝ ክንበኩም ኢና ሻሎም